ራይ ኣብታ ዝፀናሕካ። ስለዚ ኣብታ ኮምፒት ምግባር ኢና መፂና። ንመሰልን ክብርን ኤሪትራዊ ኢና ንቃለስ ዘለና ንብል ስለ ዘለና ንህግደፍ ይኹን ንካልኦት ሓይልታት ንክብርን መሰልን ናይ ኤሪትራ ናይ ውሽጢ ይኹኑ ናይ ደገ፣ ጎረባብትና ይኹኑ ናይ ርሑቕ፣ ሃገራት ይኹኑ ውድባት፣ ኩሎም ንክብርን መሰልን ኤሪትራዊ ዘየኽብሩ እንተ ደኣ ኮይኖም ኮምፒት ጥራሕ ኢና ክንገብር ንኽእል ምስኦም። እዚ ኣብ ዋጋ ዕዳጋ ዘይኣቱ፣ ስኒት ከም መትከል ኢላ ዝተቐበለቶ እያ። ክብርን መሰልን ናይ ኤሪትራዊ ኣብ ዝኾነ እዋን ኣብ ዝኾነ ሰዓት ኣብ ዋጋ ዕዳጋ ኣይኣቱን እዩ። ምስ ኤሪትራውያን ይኹን ምስ ናይ ደገ ሓይልታት ይኹኑ ምስ ናይ ደገ ውድባት ይኹና ዋላ ምስ ኢንተርናሽናል እዚኣ፣ ስለዚ ኮምፒት ኣብ ምንታይ ትገብር? እቲ ተፃይ ናትካ ንመሰልን ክብርን ናተይ ድዩ ናይ ኤሪትራዊ ድዩ ዝትንክፍ ዘሎ? እወ። ስለዚ ኣብኡ ኣይሰማማዕን እየ፣ ኮምፒት ክገብር ኣለኒ ትብል። ኣብዚ ግን ኮምፒት ክትገብር ክትደሊ ከለኻ ፕራዮሪቲ ዘይትሰርዕ እንተ ደኣ ኮይንካ፣ ፕራዮሪቲ እታ ብቐዳማይ ዘይተሰማማዕናላ ዝበለኒ፣ ኣነ ንክብርን መሰልን ናይ ኤሪትራዊ ይትንክፍ ዘሎ እሞ ኣዝዩ ንኡስ ንግዚኡ ዓቢ ዕንቅፋት ክፈጥር ዘይክእል እንተ ደኣ ኮይኑ ግን ናይ ፕራዮሪቲ ሕቶ እዩ። ጸላእቲ ኣይተብዝሕን ኢኻ። ሎሚ ምስቲ ዓቢ ትገጥም፣ ጽባሕ ንኮ ንዕኡ ተርክበሉ ኢኻ። ንዕኡ ግን ሞኒተር ትገብር፣ ሞኒተር ትገብር። እሱ ከምታ ዓንቶይ ክብላ ዝጸንሐ ኣቮይድ ትገብሮም ንኩሎም ዓቢ ጽልዋ ዓቢ ዕንቅፋት ክፈጥሩለይ ኣይክእሉን እዮም ዝበልካዮም እንድዮም። ስለዚ ትሕልዎም፣ ሞኒተር ትገብሮም። ከም ቀዳማይ ጸላኢኻ ጌርካ ኣይትወስዶምን። ከረኻኽበሎም እየ ሙሉእ ዓቕመይን ኣድህቦይን ሕጂ ግን ናብቲ ቀዳማይ ጸላኢ መታን ክገብር ኣብ ትብል ጥራሕ ኢና ተፋላሊና ነርና። እሞ ኣብ ኣቀራርባ ምናልባሽ ኡስታዝ ከሊል ከምኣ ጌርካ ስለ ዘየቕረብካ ብከምኣ ከቐርባ። ስለዚ ኣነ ንክብርን መሰልን ኤሪትራውያን ስለ ዘይቅበሉ ኮምፒት ክንገብሮም ከም ዘለና ይኣምን። ናይ ቀዳምነት ተቐዳምነት ንምሃብ ግን ምስቲ ዓቢ ስለ ዝኾነ ብዙሕ ዕንቅፋት ክፈጥሩ ዘይክእሉ ኢለ ስለ ዝሓሰብኩ ኣብ ኣቮይዳንስ፣ ኣቮይድ ምግባሮም እዩ ዝበለጸ ንዓና ሕጂ ኣብ ሰዓት እዚ። ምክንያቱ ጸላእቲ እንድሕር ብዚሕካ ባዕልኻ ትዳኸም ጥራሕ ኢኻ። ኣብ ምስ ክትቃለስ ከለኻ ውሕ ንዝበለ ንኩሉ ጠጠው እንዳበልካ እምኒ ክትድርቢ እንተ ደኣ ጀሚርካ ኣብ መወዳእታ ትበጽሖ ነገር የብልካን ካብ ዝብል ኣንጻር እየ ኣቕሚጠያ ነይረ። እሞ ብኸምኣ ክትርድኣለይ ኢለካ እየ። ኣይተፈላለናን ምሳኻ፣ ጥራሕ ኣብ ናይ ቀዳምነት ቀዳምነት ጥራሕ እየ ተፈልየ ነይረ። እሞ ብኸምኣ ንጽርቲ ኮይና ክትርድኣለይ። ኤኒቲንግ ንመሰልን ክብርን ኤሪትራዊ ተቐቢሉ ምሳኻ ክሰርሕ ንዝደሊ ግን ክልተ ኣማራጺ ኣሎ፣ ኣማራጺታት ኣላትካ። ኮላቦሬት ትገብር። ምክንያቱ ንክብርን መሰልን ናይ ኤሪትራዊ ኣይተንከፈን። ንኣብነት ልኡላውነት ናይ ኤሪትራ ንመሬታ ይኹን ልኡላውነት ናይ ህዝቢ ሃገር ባዕልኻ ኢኻ ትምስርት፣ ባዕልኻ ኢኻ ድላይካ ትገብር። ነዚ ክትንክፍ እየ እንተኢሉካ ኩሉ ግዜ ኣብ ኮምፒቲሽን ትኣቱ፣ ትቃለሶ። ክሱ ንስሓ ዘይተንከፈ ግን ካብኡ ወፃኢ ንዘሎ ናይ ምትሕብባር ባይታ ግን ምስ ኩሎም ኮላቦሬት ትገብር። ኮላቦሬት ማለት እንታይ ማለት እዩ? ክልቴኻ ኣብ ረብሓ ኣለካ ናይ ክልቴኻ፣ ነቲ ናይ ክልቴኻ ረብሓ ኣብ ግምት ዘእተወ ትተሓጋገዝ። ስለዚ ክልቴኻ ከዓ ተዓዊትካ ትወፅእ። እዚኣ ግን ረብሓ ናይ ክልቴና ኣሎ እሞ ክልቴና ክንረብሕ ኢና ኢልካ ክትሰርሕ ከለኻ ግን ንክብርን መሰልን ናይ ኤሪትራ ናይ ኤሪትራውያንን ኣብ ዘይትንክፍ ጉዳይ ጥራሕ ትሰርሕ ከም ዘለኻ ግን ከተረጋግፅ ክትክእል ኣለካ። ኤምፌሲስ ጥራሕ እየ ገይረላ። ሓውና ከሊል እውን ከምኣ እዩ ዝበለ። ፅባሕ ንኮ እውን ዓዲ ምስ ሓዝና ኢንተርናሽናል ኮሚኒቲ ኣለዋና፣ ክመፃና እዮም ኩለን። ኣብ ግዜ ልምዓት ከነካይድ ክንመፅእ ኢና። እቲ ዘጋጥመና ቻሌንጅ ሽዑ እንታይ እዩ? ናይ ፓርትነርሺፕ ኢን ዲቨሎፕመንት፣ ኣብ ናይ ልምዓት ብፅምዶ ምሳኹም ክንሰርሕ ኢና ይብላኻ። ኣብ መወዳእታ ግን ገሊአን እቲ ንሰን ዝደልይኦ ከተተግብር ይሓተኻ። ስለዚ ዋንነት ናይ ፕሮግራምና ንሕና ጥራሕ ኤሪትራውያን ክንኮን ክንክእል ኣለና። ቀዳምነት ናይ ምስራዕ ንሕና ጥራሕ ኤሪትራውያን ክንኮን ኣለና። ኣብቲ ናትና ኣጀንዳ፣ ኣብቲ ናትና መደብ ኣትየን ክሕግዛ ንዝደልያ ግን ኩሉ ግዜ ኮላቦሬት ክንገብር ክንክእል ኣለና ንትብል እዛ ስትራቴጂ እዚኣ ተገድሰካ። ምክንያቱ ስለምንታይ ይመፅእ ኣሎ? ንሱ ናቱ እኮ ረብሓ ኣለዎ። ሶ ኢሉ እኮ ኣይመፀካን እዩ ንዓኻ። ሓደ ረብሓ ኣለዎ። ንስኻ ከ ረብሓ ኣለካ? እወ፣ ፀገም ኣለካ ናይ ምዕባለ። ስለዚ ክትምዕብል ትደሊ ኣለኻ። ስለዚ ኮላቦሬት ትገብር፣ ግን ክትንክፈካ የብሉን። እታ ዋንነት ናይ ፕሮግራም፣ ዋንነት ናይ ሃገር ንስኻ ምዃንካ፣ ኣብቲ ንስኻ ዘውፃኻዮ ቀዳምነትን ኣብቲ ንስኻ ዘውፃኻዮን ኣጀንዳ መፂኡ ክሰርሕ እንተ ደኣ ደልዩ ግን ናቱ ረብሓ ንሱ ይጠቐመላ፣ ናተይ ረብሓ ከዓ ኣነ ረኽበላ ኣለኹ። ዊን ዊን ሲትዌሽን ትፈጥር ኣለኻ። እዚኣ እውን ገሊፅዋ ነይሩ እዩ። ኣብ ኣኮመዴት መኣስ ንገብር? ኣኮመዴት ኣብዚ ሕጂ ንኸዶ ዘለና ቃልሲ ኤሪትራ ብዙሕነት ኣለዋ ኢና። እዚ ኣይደንቲቲ ፖለቲክስ ንብሎ ዝነበርና፣ we have to accommodate identity politics። ንዕኡ ገዲፍካ ክትኸይድ ኣይትኽእልን ኢኻ። ንዕኡ ገዲፈን ክኸዳ ዝፈተና እንታይ ማለት እዩ? ኣኮመዴት ምግባር፣ ምክብባር፣ ነቲ ባህልን ክብርን ናይ ዝተፈላለዩ ሕብረተሰባዊ ጉጅለታት ከነኽብሮ ክንክእል ኣለና። ምክንያቱ ናቱ እዩ። ኣነን ሓው ከሊልን ኤሪትራውያን ከና ኣለና። ስለዚ ንሱ ነቲ ናተይ እምነተይን ባህለይን ከኽብረለይ ኣለዎ፣ ኣነ ከዓ ንዕኡ ከኽብረሉ ኣለኒ። ስለዚ እዚ ኣኮመዴት ይበሃል፣ ምክብባር። ስለዚ ኤሪትራ ተኸባቢርና ኢና እታ ሃገር ክንሃንፃ ንኽእል ንንብለሉ ዘለና። እዚ ምክብባር እንተጠፊኡ እንታይ ይፍጠር? ግርጭት ይፈጠር ኢና ንብል ዘለና። እንድሕሪ ኣነ ባህሉን ክብረቱን፣ ባህሉን እምነቱን ከኽብረሉ እንተዘይክኢለ፣ ንሱ ከዓ ንዓይ ባህለይን እምነተይን ኣይከኽብረለይን እዩ። እዚ ከዓ እንታይ ክፈጥረልና እዩ? ግርጭት ክፈጥረልና እዩ። መታን ከይንጋራጮ፣ መታን ክልቴና ክንጠቅም፣ ክንጠቃቀም፣ ኣኮመዴት ከዓኒ ክንገባበር። ስለዚ ግርጭት ከዓኒ በዚ ጌርና ንውግዶ ኣለና ኢና ንብል ዘለና። እሞ ዳርጋ ኣብ ኩለን ተሰማሚዕና ኢና። ጥራሕ ናይ ኤምፈሲስ የወሲኸለን መስለኒ። ኣብ ሓደ ኢና ዘለና፣ ኣይተፈላለናን ኣብዚኣ ኡስታዝ። እወ፣ እወ፣ ጽቡቕ ኣለኻ ኣቶ ሰንጋል። You are right, you are right, you are right። እቲ ኤግዛምፕል ኩሉ ግዜ ኢላቦሬት ይገብር። እቲ ኤግዛምፕል ክተምጽእ እንከለኻ ኣብቲ ናይ ሰማዒ እዝኒ ጠብላሕ ይብል ኖ፣ እሱ እዩ ብኡ እዩ ክርድኦ ዝኽእል። ስለዚ ጽቡቕ። ባይ ዘ ወይ ኮምፕሮማይዝ ሓንቲ ተሪፋትኒ። ክንገብር ከለና ኮምፕሮማይዝ ጥራሕ ኢና ክንገብር ዘለና። ዓዲ ናይ ኩልና ብኸመይ ንመሓደር ንትብል ንኩልና ብማዕረ ትምልከተና። ስለዚ ናይ ኩልና ሱታፌ፣ ናይ ኩልና ነፀብራቅ ኣብኡ ንኣቱ። ግን ክንፈላለ ስለ ንኽእል ኮምፕሮማይዝ ንገብር። ኣብቲ ክብርን መሰልን ናይ ዜጋ ዝትንክፍ ገዲፍና፣ ኣብቲ ካልእ ግን ኮምፕሮማይዝ እንዳገበርና ናይ ሓባር ቅዋም ኣዳሊና ከዓ ንኸይድ። ስለዚ ግርጭታት ንምፍታሕ ኢና ከምኡ ንሰርሕ ንብሎ ዘለና። እዘን ሓሙሽተ እየን፣ ረሲዐያ ነይረ ንዓ። የቐኒልና፣ ጽቡቕ መብርሂ እዩ ዘሎ። ትቕጽል ሕቶ እምበር ኣብኡ ከለኹ ናብ ኡስታዝ ኸሊል ከብላ መስለኒ። ኤርትራ ብመንጽር ባህልን ቋንቋን ሃብታም ሃገር እያ። እዚ ከዓ ንብዙሕነት የንጸባርቕ። ስለዚ ኣብ መሪሕነት ውድባት ይኹን ሃገር ነዚ ብዙሕነት ዘንጸባርቕ ክኸውን ዝበለጸ እዩ። እዚ ሕጂ ኣብ ኤርትራ ኣብ ስልጣን ዘሎ መንግስቲ ነዚ ኣመር እዚ ኣየንጸባሪቑን እዩ ዝብል ርእይቶ ዘለዎም ኤርትራውያን ኣለዉ። ስለዚ ንመጻኢ ተመሳሳሊ ጸገም ከየጋጥም እንታይ ቅድመ ጥንቃቐ ወይ ፕሮኣክቲቭ ክውሰድ ይግባእ ትብሉ? ብመንጽር ኣፈታትሓ ግርጭታት ኣብ ግምት የእቲና ክንምልከቶም ኣለና ማለት እዩ። እወ፣ ጽቡቕ ኣለኺ። ዓንተቦይ ተናኺፍናያ ነይርና እዛ ሕቶ እዚኣ። ብጣዕሚ ኣገዳሲት ሕቶ እያ። ንህዝብና ብሕልፊ ኣብዚ ዳያስፖራ ዘሎ ብዙሕ እዩ ግርጭታት፣ ስምዒታት ትነክእ ሕቶ እያ ወይ ከዓ ነገር እያ። ምክንያቱ እቲ ኤስኒክ ከምቲ ክብሎ ዝፀናሕና እቲ ብዙሕነት ናህና ኩሉ ግዜ ነቲ ሰብ ከምቲ ዓንተቦይ ዝበልክዎ እቲ ናይ ኤትኒክ ኮንፍሊክት ካብኡ ክትጥንቀቕ ብጣዕሚ ኣገዳሲ እዩ። እቲ ከምዚ ክበሃል ዝፀንሐ ሕጂ ከመይ ጌርካ ኢኻ እቲ ኣኮሞዴት ምግባር እቲ ተወፂዓ ዝበለካ ወይ ከዓ እቲ ኣነ መሰለይ ይሕሎ የለን ዝበለካ ኤትኒክ ንዕኡ ኣኮሞዴት ክትገብሮ ክትክእል ኣለካ፣ ክትሰምዖ ክትክእል ኣለካ። ስለዚ እዚ ናብ እቲ ዓሌታዊ ግርጭት ከየብፅሓና ኣብቲ ኩሉ ግዜ ነዚ ኣብቲ ሕጊ ናትና ከምዚ ሓው ሰንጋል ዝበሎ ኣብቲ ቅዋም መጀመርያ እዚ ክሰፍር ኣለዎ። ካብኡ ንታሕቲ ከዓ ኣብቲ ፖሊሲ ናይቲ መንግስቲ ክህሉ ኣለዎ። ኣብቲ መስርሕ ናይቲ ኣተገባብራ እውን ኣብ ስራሕ ከመይ ጌርካ ከም ተውዕሎ ንዕኡ ክነተግብሮ ክንጥንቀቕ ኣለና። ምክንያቱ ኩሉ ግዜ እቲ ናይ ኤትኒክ ዲስክሪሚኔሽን እንተ ደኣ ኣሎ ኮይኑ፣ እቲ ሱፕሪዮሪቲ ኣነ ካባኻ ጸብለል ይብል እየ ወይ ከኣ ኣነ ልዕላውነት ኣለኒ ኣባኻ እንተ ደኣ ኣብለካ ኮይኑ፣ እንተ ደኣ ኢንጃስቲስ ኣሎ ኮይኑ ኣብቲ ሕብረተሰብ ኣብቲ ንሓደ ኤትኒክ ግሩፕ ኢንጃስቲስ ኣብ ልዕሊኡ እንተ ደኣ ኣሎ ኮይኑ ንዑ ክተስተባህለሉ ኣለካ። ሓደ እንተ ደኣ ቮልነረብል ኮይኑ እቲ ሕብረተሰብ ኩሉ ግዜ እንተ ደኣ ብትምህርቲ ይኹን ብኻልእ ይኹን እንተ ደኣ ቮልነረብል ኮይኑ ድሕር ዝበለ ኮይኑ እዚ እውን ክተማዕብሎ ክትክእል ኣለካ። ምክንያቱ እዚ ኩሉ እዚ ነቲ ከይመፅእ ትደልዮ ዘለኻ ኮንፍሊክት ናብኡ እዩ። ስለዚ ነዚ እቲ መጀመርያ እቲ ቅዋም እቲ ናትካ መምርሒ ጃስቲስ ዘለዎ እቲ ቅዋም ናትካ ንኩሉ ኣኮሞዴት ዝገብር ቅዋም ክህልወካ ኣለዎ። ካልኣይ ኣብቲ ፖሊሲስ ናትካ ነዚ ከመይ ጌርካ ከም ትተግብሮ እውን ኣብኡ ክስታይ ክህልወካ ኣለዎ። ሶሻል ኮንፍሊክት ብጣዕሚ ተኣፋፊ ነገር እዩ፣ ክመፅእ ዘይንደልዮ ነገራት እዩ። ሕጂ ናብኡ እዚ ናይ ብሄራት ጉዳይ ኣሎ፣ ናይ ቋንቋ ጉዳይ ኣሎ፣ ናይ ሃይማኖት ጉዳይ ኣሎ፣ ናይ ኩሉ እዚታት ንብሎ ፀናሕና። ንዑታት ከመይ ጌርካ ክትኣልዮ ከም ዘለካ በቲ ቅዋም ይኹን ኣብቲ ኣተግባብራ እውን ከመይ ጌርካ ነቲ ኣነ ራይትስ ናተይ ኣይረኸብኩን ዝብል ንዑ ከመይ ጌርካ ኣኮሞዴት ትገብሮ በቲ ናይ ግርጭት ኣፈታትሓ ብጣዕሚ ኣገዳሲ እዩ። እዚ እውን ካልእ እቲ ዲስትራስት ዘይምትእምማን ኣብ መንጎኻ ስለ ዝፈጥር ብጣዕሚ ኣገዳሲ እዩ። ነዚ ፍታሕ ክንረኽበሉ እቲ ፕሮኣክቲቭ እንብሎ እቲ ፖሊሲ ከመይ ጌርካ እቲ ፖሊሲ ናህካ ናብኡ ትጥንቀቕ። ከምዚ ስኒት ጌራቶ ዘላ እቲ ቅዋም ሕጂ ነተን ሓሙሽተ ነጥብታት ናይ ስኒት ብዛዕባ መሬት፣ ብዛዕባ ቋንቋ፣ ብዛዕባ ብሄር፣ ብዛዕባ ናይ ሂውማን ሪሶርስስ ገለመታት ዝብገስ ናተን እሳተን ከም ቅዋም ከም ፖሊሲ ናይቲ ሃገር ጌርካ ክተተኣታትዎ ብጣዕሚ ሓጋዚ እዩ። ስለዚ ነዚ እቲ ፕሮኣክቲቭ ሜጀርስ ምውሳድ ከድልየና እዩ። ስለዚ ኣነ ኣብዚኣ ንሰንጋል ይገድፈሉ ቁሩብ መብርሂ ክህበላ ኣብዚኣ። ኣረ ሰንጋል። ኖ፣ ተቋሲላ እኮ እያ፣ ዓንቶ ኣቋሲልናያ ኢና መስለኒ። ሕጂ ዳርጋ ናብ ምዝዛማ እንድያ። ተቐቢልናዮ ኢና። ማዕርነት፣ ኤኩዊቲ፣ ኢኳል ኦፖርቹኒቲ ጥራሕ ዘይኮነስ ኤኩዊቲ ከማን ኣገዳሲ ምዃኑ ተዘራሪብና ኢና። ምኽንያቱ ዝያዳ ምትእምማን ይፈጥረልካ፣ ዝያዳ ሃርሞኒ ይፈጥረልካ ንትብል ተቐቢለ እየ። ውሕስነት ግን፣ ውሕስነት ኣብ ማዕርነት፣ ፖለቲካዊ ማዕርነት፣ ቁጠባዊ ሓርነት፣ ገለመለ ዝብሉ እዮም። ስለዚ ኣነ ካብ ምስ ገነት ኮይነ ይሰርሕ ኣለኹ። ንገነት ተኣማሚነ ይኹንኩን ክነብር ዘለኒ። ንመሰለይን ንክብረተይን ክሕሉ እንተ ደኣ ኮይነ፣ ንመሰለይን ንክብረተይን እየ ጠጠው ክብል ዘለኒ። ስለዚ that's why ብሕጊ ጌርና ቅድም ንዛረብ ዝበልና። እቲ ሕጊ እዩ፣ እቲ ሕጊ እዩ ዋሕሰይ ንዓይ። ንሰብን ንውድብን ኣይንእመን ኢለ፣ ሰብን ውድብን ኩሉ ግዜ ይጠልሙኻ እዮም። ካብ ሰብን ውድብን ከልቢ ኣይጠልምን ይመስለንዎ። ንከልቢ ምእማን ይሓይሽ ዳርጋ ናብ ምባል ገጸ እየ ከይደ። ስለዚ ናብ ከልቢ እንተንኣምን፣ ናብ ቅዋም፣ ናብ ሕግን ስርዓትን እንድሕር ኣሚንና፣ ኩልና ከዓኒ መሰለይ እዩ ዝብል እንተ ደኣ ጌርና፣ ክዕምጸና ዝኽእል ሰብ ኣይክህሉን እዩ። ነዚኣ እየ ኤምፌሲስ ክህበላ ደልየ። ስለዚ ሰማማዕ እየ ምስ ሓው ከሊል ዝበሎ። ኣብኣ ከለኹም እምበኣር ትቕጽል ሕቶ ናብኣ ተመሳሳሊት እያ፣ ናብኣ ከብላ። ንምሕደራ ባህርያዊ ጸጋታት ሃገር ዝምልከት ኣብ ኤርትራ ከመይ ኣሎ ትብሉ? ናይ ህዝቢ ምጉርምራም ከም ዘሎ ይስማዕ እዩ። ርትዓዊ ምምቕራሕ ባህርያዊ ጸጋታት ንምርግጋጽ እንታይ ክግበር ይግባእ ትብሉ? ምኽንያቱ እዚ እውን ሓደ ጠንቂ ናይ ግርጭታት ኮይኑ ከይርከብ መታን። ኣባይ ድያ? ዝኾነ ይውሰዳ። ቀጽል ሕራይ ኣብ እወ። እወ። እወ፣ ኣነ እንታይ ዝብል ሕጂ ዝቐደመ ይውሰዳ ኢላትና ኣላ፣ ቀዲምካ ኣለኻ። ኦኬ፣ ኦኬ። እንታይ ዝብል እቲ ሕጂ ጠብዓን እቲ ስርዓት ብሓፈሽኡ ቅቡል ስርዓት ኣይኮነን። እቲ ናብ ዓድና ዘሎ ስርዓት ብኡ መምዘኒ ሕጂ ዝግበር ዘሎ ብኡ መምዘኒ ክትወስዶ ኣይትኽእልን ኢኻ። ምኽንያቱ ኩልና ንሰማማዓሉ እዚ ስርዓት እዚ ገባቲ ስርዓት፣ ጃስቲስ ዘይብሉ ስርዓት ስለ ዝኾነ ካብኡ ሓንቲ ጃስቲስ ኣይንረክብን ኢና። እዚ ፍሉጥ እዩ። ህዝብና ዘባርር ዘሎ፣ ህዝብና ዘሳቂ ዘሎ ስርዓት ስለ ዝኾነ። ግን ኣብቲ ዝመጽእ ዘሎ ስርዓት ወይ ከዓ እቲ እዚ ስርዓት ምስ ከደ እንብሎ ከም ኣብነት ክወስድ እየ። ሕጂ እቲ ሪሶርስስ ዲስትሪቢዩሽን፣ እቲ ካብቲ ሪሶርስስ ዝመጽእ ሃብቲ ከመይ ጌርካ ካብቲ ሕብረተሰብ ተመቃርሖ? ሕጂ ክልተ ኤግዛምፕል ከምጽእ ኣነ። እቲ ሓንቲ ኤግዛምፕል እዚ ኣብ ባርካ ዘሎ ናይ ቢሻ ወርቂ ማይኒንግ ዝነበረ፣ ዳሕራይ ነሓስ ዝወፅእ ዘሎ፣ ሕጂ እቲ ወርቂ ምስ ተወድአ፣ ከምኡ እውን ኣብ ካልእ ቦታታት ክህሉ ይኽእል እዩ። ሕጂ እንታይ እዩ መጀመርያ ተረባሓይ ናይዚ ክኸውን ዘለዎ እቲ ኣብቲ ከባቢ ዝቕመጥ። ምኽንያቱ እስኻ you are taking እቲ ናቱ ሪሶርስስ፣ እቲ ናቱ ሃብቲ ኣብቲ ቦታ ዘሎ፣ እቲ ናቱ ባክያርድ ኣብኡ ስለ ዝኾነ ንዕኡ ኮምፐንሴት ዝገብር ዝኾነ ሓደ ዓይነት ረብሓ ክትገብረሉ ክትክእል ኣለካ። ምኽንያቱ እቲ እስኻ ማይኒንግ ትገብረሉ ዝጸናሕካ፣ እቲ ባክያርድ ናቱ ዝበሃል ጥሪት ናቱ ዘዋፍረሉ ወይ ከዓ ዝሓርሰሉ ቦታታት እሱ ትብክሎ ስለ ዘለኻ፣ ንወርቂ ከጻሪ ኢሎም ሲያናይድ ይጥቀሙ፣ ሜርኩሪ ክጥቀሙ፣ እዚ ከዓ ጽቡቕ ስለ ዘይኮነ ንብዙሕ ዓመታት ዝመጽእ እቲ ቦታ ክጥቀመሉ ኣይክእልን እዩ። ስለዚ ነዚ ኮምፐንሴት ክግበረሉ ኣለዎ። ኣብቲ ካልኣይ ወገን ተርኢና ከዓ ኣብዚ ናይ ዓፋር ኤርያ ዘሎ ናይ ደንካልያ፣ ኣብዚ ናይ ፖታስዮም ማይኒንግ፣ ኣብኡ እውን ከምኡ ተመሳሳሊ። ስለዚ ነቲ ሎካል ሰብ ንዕኡ ኮምፐንሴት ኢልካ እትገብሮ ነገራት ይግባእ። ብተመሳሳሊ ኣብ ኩሉ ቦታታት ዝኸውን ሓደ ነገር እንተ ደኣ ሓደ እንተ ደኣ ስኻ በዚ ንሃገር ዝኸውን ጽርግያ ክነሕልፍ ኢና ክኸውን እዩ እንተ ደኣ ኢልካ ንዕኡ ኮምፐንሴት ትገብሮ ማለት እዩ። ከምዚ እታ መንግስቲ ንጠቕሚ ናይ ኩሉ ህዝቢ ኢላ እትገብሮ ነገራት ዝኽልክላ ሰብ የለን። ምኽንያቱ ናይ ሃገራዊ ጠቕሚ ስለ ዘለዎ። ግን ኣብቲ ቦታ ንዘለዉ ወይ ከዓ እቶም ሰባት በዚ ነገር እዚ ክጉድኡ ዝኽእሉ ንዓቶም ናቶም ኮምፐንሴሽን ክህሉ ኣለዎ። ናቶም ነቲ ቦትኦም ተጠቀምካሉ ኮምፐንሴት ክትገብሮም ክትክእል ኣለካ። እቲ ሕጂ እቲ ሪሶርስ ከምኡ እቲ ከመይ ጌርካ ተመቃርሖ ኣብታ ሃገር እሱ እውን ናይ ኮንፍሊክት ጠንቂ ክኸውን ስለ ዝኽእል እዚ እውን ክነስተባህሉ ኣለና በሃላ እያ። ይቐኒለይ። ሰንጋል ትውስኸላ ንዓኣ? እወ፣ ኖ፣ ኖ፣ እዚ ኣብ ዲስትሪቢዩሽን ኦፍ ዌልስ እንዲና ንዛረብ ዘለና፣ ኣብ ርትዓዊ ዝኾነ ምምቕራሕ። ብዓንተወይ እንታይ ይብል ነይረ? ርትዒ፣ ማዕርነት፣ ርትዒ። ርትዒ የለን። ካብ ህግደፍ ርትዒ ክትጽበይ ትኽእልን ኢኻ። ማዕርነት የለን፣ ርትዒ እውን የለን። ስለዚ እዛ ኩላ ዝበላ ይቕበላ እየ። ኣብኡ ብዙሕ ነገራት እዩ ዘሎ። ዓቢ ጸገም ኢና ርኢና። በጋጣሚ ኣብኡ ሶሻል ኤንድ ኤንቫይሮንመንታል ሪቪው ኮሚቴ ኮይነ ናይቲ መንግስቲ ሰሪሐ ነይረ። ኣጸቢቐ ዲቴይል ፈልጠ። ካብዚ ሕጂ ዝገለጾ ኡስታዝ ካልድ ንላዕሊ እንታይ ጸገማት ኣለዉ ኣብኡ ይርድኣንን እፈልጥን እየ። መደብ ሒዘ ኣለኹ ምስ ፕሮፌሰር ኪዳነ፣ ንበይና ሓንቲ ክስታይ ጌርና ነዚ ሪሶርስ ሲ ከመይ ጌርካ ተመሓድሮ፣ ምዕቡል ዝኾነ ኣመሓድራ ናይ ሪሶርስ ትብል ነጥቢ ኣላ። ኣብ ፍልይ ኣቢልና ግን ነዚ ናይ ማይኒንግ ክንዛረብ ከለና እቲ ዝዓበየ ፀገም ኣከባብያዊ ብከላ እዩ። ኣከባብያዊ ብከላ ኣብኡ ዝገድፎ ሳዕቤን ንዘለኣለም ሃሲኳ እዩ። ነቲ ውልዲ፣ ካብቲ ውልዲ ናብቲ ውልዲ እንዳቐፀለ ዝኸይድ እዩ። ስለዚ ኣብኡ ብጣዕሚ ጥንቁቓት ክንከውን ይግብኣና። እንታይ ነይሩ ንፈልጦ ስለ ዝኾንና፣ ደሓን ንግዚኡ ምስ መፀ ክንዛረበሉ ኢና። እታ ካልኣይቲ ከምቲ ዝብሎ ዝነበረ መሬቶም ዝነበረ እንተ ደኣ ኣልጊስካዮም፣ ጓሶት ሳዕሪ ዘብልዕሉ ዝነበረ ቦታ እዩ። ስለዚ ኣታዊታቶም ጎዲሉ ብውሕዱ፣ ብውሕዱ እሞ ግደፍዮ ካልእ፣ ብውሕዱ ነቲ ዝጎደሎም ኣታዊታት ብኸመይ ይትካእ? ነዚኣ ከማን ክትምለስ ክትክእል ኣለዋ። እዚኣ እታ መሰረታዊት ዝኾነት እታ ዝነኣሰት ነገር እያ። ኣታዊ ካብኣ ረክብ ነይረ፣ ኣታዊት ጎዲሉ ንስኻ ትወስዳ ኣለኻ። ስለዚ ንዓኣ ተክኣለይ ትብል ኣላ። ካብኡ ንላዕሊ ኸ እንታይ የድሊ ዝብል እውን ኣሎ። ምኽንያቱ ተጠቀምቲ ናይቲ ኣከባቢ ስለ ዝኾኑ እንታይ ረብሓ ናይ ኣብቲ ፕሮጀክት ናይ ሰራሕተኛታት ቀዳምነታት ናይ ቀዳምነት ይወሃቦም ዶ? በጋጣሚ ኣፀቢቐ ስለ ዝፈልጥ ናይ ቀዳምነት ቀዳምነት ተዋሂብዎም እዩ። ናይ ሕማቕ ኣጋጣሚ ኮይኑ ግን እቲ ኣከባቢ ክኢላዊ ሓይሊ ሰብ ስለ ዘይነበረ ኣብ ናይ ፅሬትን ገለመለን ጥራሕ ኢኻ ካብቲ ከባቢ ክትረክብ ትኽእል። ስለዚ ኣምፂኻ ንዕኦም ናይ ቀዳምነት ቀዳምነት ሂበዮም እየ እሞ ኣብኡ ይሰርሑ ኣለዉ፣ ስለዚ ኣነ ሓልየሎም እየ ኢልካ ክትድቅስ ዝግባእ ኣይኮነን። እቲ ዓንተወይ ንብላ ዝነበርና ዘምፃናያ እንታይ እዚ ዝተወፅዐ ክፋል ሕብረተሰብና እዩ ነይሩ። ኣብኡ ስራሕ እንተ ደኣ ኢልናዮ ዋላ ቀዳምነት ይሃቦ ናይ ፅሬት ጥራሕ ኮይኑ ከተርፍ ዝኽእል። ስለዚ ከመይ ጌርካ ክእለት ከም ዘጥርዩ ትገብር? እታ ናይ ስራሕ ናይ ፅሬት እንዳገበሩ ከመይ ገይሮም ከ በታ ፕሮጀክት ተማሂሮም ካልእ ክእለት ኣጥርዮም ኣታዊታቶም ዘመሓድሩ? ፅባሕ ንኮ እታ ፕሮጀክት ምስ ተወደአት ከመይ ገይሮም ሳስተይነብል ዝኾነ ናይ ኤምፕሎይመንት ሽቕለት ዝረኽብሉ ኩነታት ማዕረ ማዕሪኡ ክመዓራረ ነይርዎ። እቲ ፕሮጀክት ድዩ ክገብሮ ነይርዎ? እቲ መንግስቲ ድዩ ካብቲ ዝረኽቦ ሮያልቲ ፊ ታክሲ ኢሉ ዝረኽቦ ከዛርብ ዝኽእል እንድዩ ከማጎት ይኽእል ይኸውን። እዚ ግን ኣይተገብረን እየ ዝብል ዘለና። ስለዚ እዚ ኩሉታት ነጥብታት ኣሎ። ከመይ ጌርና ኢና ክንሕዞ ዘለና? ምክንያቱ ማዕድን ኣብ መታሕት ጥራሕ ዘይኮነስ ኣብ ከበሳ ኣሎ። ወርቂ ኣብ ከበሳ ብጣዕሚ ብዙሕ እዩ ዘሎ። ዓድታት እኮ እየን ክግዕዛ። በዓል እምባደርሆ ገለመለ እኮ ኣልግሱ ተባሂሎም ነይሮም እዮም። በቃ ኣብኡ ማዕድን ዘለዎ ቦታ እዮም ሰፊሮም ዘለዉ። ስለዚ መዓት ምዝንባላት ዘጋጥም ሕቶታት እውን ኣሎ። ብዓብኡ እዚ ዲስትሪቢሽን ኦፍ ዌልዝ ዝብል ግን ካብ ታክሴሽን ትጅምር ገለ ትገብር ገፊሕ ኣርእስቲ እዩ፣ ብጣዕሚ ገፊሕ ኣርእስቲ እዩ። ንበይኑ ሒዝና ከማንሲ ቆራሪፅና ጥራሕ ኢና ክንሪኦ ንኽእል። ከመይ ጌርና ምዕሩይ ዝርጋሐ ናይ ሃብቲ ኣብ ኤሪትራ ክረጋገፅ ኣለዎ ንዝብል ቀፀላ ብቀፀላ ፅላት ብፅላት እንዳገበርካ ክትሪኦ እምበር ብሓደ ብኣክሮስ ዘ ብላንኬት ክዝርዝሮ ኣፀጋሚ እዩ እሞ ንሕጂ ተገሊፃ ስለ ዘላስ በዚኣ ትእኸለኒ። ካልእ ግዜ ግን ከም መደብ ሒዝና ክንሰርሓሉ ኢና። ሆፕፉሊ ሓው ካልል ከዓኒ ሓንቲ ካብተን ኣርእስቲ ሒዙ መፂኡ ምሳና እንደገና ክዘትን ኣብዚኣ ትምልከት ንምምቕራሕ ፀጋታት ናይ ሃገር ምዕሩይ ምምቕራሕ ርትዓዊ ዝኾነ ምምቕራሕ ፀጋታት ሃገር ንትብል ኣርእስቲ ክንሕዝ ኢና፣ ክንከፋፍሎ ኢና እሞ ኣብኡ ንራኸብ ሽዑ። ስለዚ ሕጂ ግን ግዜ ትኸደና ስለ ዘላ ትእኸለኒ መስለኒ። እወ፣ እወ። እዚኣ እታ ኣብ ኮንፍሊክት ስለ ዘምፃና እታ እወ፣ እወ፣ እወ። ባይ ዘ ወይ ኣብ ኩለን እዮም ኮንፍሊክት ዘምፃ። ዋላ ኣብ ታክሴሽን ኮንፍሊክት ኣለዎ። ኣብ እቲ ማሕበራዊ ፍትሒ ንብሎ እኮ ነዚ ኣድረስ ንክገብር እዩ። ብምሉእ ማሕበራዊ ፍትሒ ንብሎ ዘለና። ስለዚ ደሓን ካልእ መዓልቲ ዲስካስ ክንገብረሉ ስለ ዝኾንና ናብኡ ንመፅእ። ምክንያቱ ማሕበራዊ ፍትሒ እንተልካስ ግርጭታት ኣሎ፣ ፕሮኣክቲቭ ስትራቴጂ እዩ ንባዕሉ ማሕበራዊ ፍትሒ እንተልካ። መሰል ደቂ ሰባት ክኽበር ኢልካ ትዛረብ እንተ ደኣ ኣሊኻ ኸ ሂውማን ራይትስ እንተልካ ግጭት ከይመፅእ፣ ምክንያቱ ዓማፂ ኣሎ፣ ዓማፅን ተዓማፅን ስለ ዘለዎ ግርጭት። ስለዚ ኩላ ብግርጭት እያ እኮ መሊኣ ሓው ካልእ። ስለዚ ኩሉ ቃልስና ምስ ግርጭት ጥራሕ እዩ። ግርጭት ክንፈትሕ ጥራሕ ኢና ንኸይድ ዘለና። ብኸምኡ እንተ እንዳተረዳእናያ ክንከይድ ብኡ ኢና እዛ ኣርእስቲ እዚኣ ኣገዳሲት ስለ ዝኾነት ክልተ ግዜ ዝሃብናያ። በቃ ወደሓን ኣብ መወዳእታና ስለ ዝኾንና ናይ መወዳእታ 4 ደቂቕ ሕጂ፣ ካልእ ዘይተገልፀ ትብልዎ ነገር እንተሎ ወይ ከዓ ንመጠቓለሊ ሓሳባት ቆቁሩብ ደቃይቕ ኣብዘና 4 ደቂቕ ክንውዳእ፣ ክንዓፁ ኣለና ማለት እዩ። ኣቶ ኡስታዝ ኸሊል ክትጅምረልካ። እወ፣ እቲ ኩሉ እቲ ዘድሊ ናይዛ ኣርእስቲ እዚኣ ተገሊፁ እዩ። ግን ንመጠቓለሊ፣ መጀመርያ ንሕና ከም ኤርትራውያን ብሕልፊ ኣብ ቃልሲ ነዚ ስርዓት ምልጋስ ተፀሚድና ስለ ዘለና እቲ ኣገዳሲ እንብሎ ከመይ ጌርካ ብሓደ ምስራሕ እቲ ፍልልያትካ ኣወጊድካ እቲ ነንኣሽቱ ነገራት ንዑ ኣቮይድ ጌርካ ከመይ ጌርካ ብሓደ መፂኻ ነዚ ስርዓት እዚ ትኣሊ። ምክንያቱ፣ ካብ ፅባሕ ናብ ፅባሕ ኩሉ ግዜ እቲ ኩነታት እናኸፍአ ኸይድ ስለ ዘሎ፣ ንሕና እውን ብኡ መጠን እቲ ናትና ፃዕርን እቲ ናትናን ቃልስን ክነሐይሎን ክነትሮን፣ ብሓደ ክንመፅእ፣ ቃልስና ብሓደ ኮይንና ሓቢርና ክነሰላስሎ ይላቦ። ብዝተረፈ፣ ንስኒት ንዓይ ዓዲምኩም ካልኣ ግዜ፣ ኣነ ብዙሕ እየ ተማሂረ፣ ጥራሕ ኣምሂረ ኣይኮነን፣ ብዙሕ እየ ተማሂረ ካብዚ ኣርእስቲ እዚ ወይ ዝሓለፈ ኣርእስቲ። ስለዚ፣ ስኒት ነቲ ትገብርዎ ዘለኹም ቃልሲ ብሕልፊ ኣብቲ ኣድላይ፣ ኣብቲ ተኣፋፊ ዝኾነ ነገራት፣ ኣብቲ ህዝብና ስቕ ኢልካ ብግሩቦታት ኮይንካ ሕሹኽሹኽ ትብለሉ፣ ኣብ ቃልዕ ወፂእኻ ብስነ ፍልጠታዊ ኣገባብ ንኽትፈትሖ ትገብርዎ ዘለኹም ፃዕሪ ብጣዕሚ የመጉስ። ነቲ ግዜኹም ወፊኹም ቮላንተርሊ ብዘይ ሓደ ክፍሊት ትገብርዎ ዘለኹም ፃዕሪ ብጣዕሚ የመስግኖ። ንኩልኹም ኣብዚ ትሰርሑ ዘለኹም ድሕሪ ካሜራ ኹን፣ ንገነት፣ ንኩሉ እቲ ኣብ ስኒት ዝዋስኡ ዘለዉ ሰባት የቐንየለይ ይብሎም። የቐንየለይ። Thank you very much። ብዘይ ወዲአ ኣለኹ። ሰንጋል ኣለካ ንእሽተይ ትብሎ ኣለ? እወ፣ 2 ደቂቕ። ቃልሲ ንቃለስ ኣለና ንብል። ቃልስና ከምቲ ሕጂ ክንገልፆ ዝፀናሕና፣ ግርጭታት ክንፍውስ ኢና ንቃለስ ዘለና። ስለዚ ኩሉ ነገር ምስ ግርጭት ምፍዋስ ምዃኑ ፈሊጥና፣ ከም ሓኻይም ኮይንና ግርጭት ኣበይ ኣላ፣ ታራይ እንታይ እዩ ኣብዚ ግርጭት ኣብ ምፍታሕ እንዳበልና ክንሓስብ ክንክእል ኣለና። ምበልኩ፣ ሓው ኻሊል ዓብዪ ኣስተምህሮ ይሂቡና። ምክንያቱ ኩሉ ቃልስና ምስ ግርጭት ዝተኣሳሰረ እዩ። መነባብሮ ምስ ግርጭት እዩ። ኣቕሓ ንኣቕሓ ከማን ይጋራጮ ይብሉ ኣቦታትና። ነዚ ክገልፁ ደልዮም እዮም። ህይወትና ምስኡ ዝተተሓሓዘ ስለ ዝኾነ እዚ ሎሚ ዝሃበና፣ እዘን ክልተ መዓልቲ ዝሃበና ሓውና ከሊል ዓብዪ ዓብዪ ትምህርቲ እዩ። ክንጥቀመሉ ሰሚዕና ክንከይድ ዘይኮነሲ ክንጥቀመሉ እዩ ዝግባኣና። በዛ ኣጋጣሚ እዚ ኣብ ክንዲ ስኒት፣ ኣብ ክንዲ ሰማዕቲ ኮይና ከዓኒ ነቲ ኣዝዩ መሳጢ፣ ብኩሉ ኩርናዓት ጠሚትካ ዘቕረብካልና ኣስተምህሮ ናይ ሎሙን ናይታ ብቐዳማይን ምስጋና የቕርብ። ኣላህ ባዕሉ ክስታይ ፃማኻ ይፍደየካ። ኣካል ናይ ቃልሲ እዩ እዚ። ኣካል ናይ ቃልሲ እዩ። ስለዚ የቐንየልና ጥራሕ ኢና ክንብል ንኽእል። ኣይትፈለየና፣ ሓገዝካ ንደሊ ኩሉ ግዜ። ሕራይ፣ የቐንየልና ኡስታዝ ከሊል፣ ከይተሓለልካ ንደቅኻን ንኣሕዋትካን ክትምህር፣ ዕድመ ስኒት ኣኽቢርካ ብምምፃእካ ካልኣይ ግዜ ክትመፀና እውን ተስፋ ንገብር ማለት እዩ። ከምኡ ሰንጋል የቐንየልና። ኩልኹም ተኸታተልትና ምሳና ዘምሰኹም የቐንየልና ክብል ፈቱ። ከምኡውን ዓብዱ ሰላም ኢብራሂም ብድሕሪት ኮይኑ ክትሓጋገዘና ዝወዓለ ብቴክኒክ ብጣዕሚ ነመስግን። የቐንየልና። ኣብዚ ወዲእና ኣለና ናይ ሎማዓንቲ መደብ።